በስመ አብ በወልድ ወመንፈስ ቅዱስ ወሃዱ አምላክ አሜን። ዝኸበርኩም ህዝበ ክርስቲያን ሰላም ልዑል እግዚአብሔር ምስ ኩላትና ይኹን። ብምቕፃል ንዘን ፖስት ኢለየን ዘለኹ መንፈሳዊ ሕቶ ኩላህና ብሓባር ተሳተፍቲ ንኹን። ሰብ ዝፈልጦ ንምንግጋር ይግባእ እሞ መጽሓፍ ቅዱስ ከዓ ባሕሪ እዩ። ኩላህና ተሳተፍቲ ንኹን። እቶም ትፈልጡ ነቶም ዘይንፈልጥ ድግፍ እናበልኩም ድኻምኩም ከይጸብጸብኩም ድግፍ ፈብሉና ኢኹም ብመንፈስ ክንዓቢ። ብምቕጻል ጎይታና ኢየሱስ ክርስቶስ ዝገበሮ ናይ መጀመርታ ተኣምር እንታይ ነበረ? ሄ ንዝሞተ ሰብ ምትሳእ፣ ለ ኣብ ልዕሊ ማይ ምኻድ፣ ሄ ማይ ናብ ወይኒ ምቕያር፣ መ 5 እንጀራ 2 ዓሳን ምብዛሕ። ናብ ኩሉ ንኽባጻሕ ሸር ላይክ ኮመንት ግበሩ ኢኹም። ሰሰናዩ መልሲ ኣብ ኮመንት ተኸታተሉ።